ነዚ ሽልማት ብኣካል ተረኺብኩም ክትቅበልዎ ዲኹም፣ ኣማን? ክንደይ ጌርኩም ኣለኹም ሕጂ ዕድመኹም? 101 ወርሕን 7 መዓልቲ። ካብቶም ስነ ጥበብ ክፍውሰና ንምህለል፣ ዱዓ ንገብር ንጽሊ ዘለና ሓደ ካብኣቶም ተራ ሰብ እየ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ከዓ ንዓኹም ኣገዳሲ እዩ ዝበልናዮ ዝተፈላለዩ ሓበሬታታት ክንርኢ ኢና። ስለዚ ኣብ መወዳእታ ምሳይ ጽንሑ። ሓደሽ ሕልኪንኩም ሳብስክራይብ ኣይትረስዑ። Let's go። መጀመርያ ግን እዛ ተላኢኻትን ዘላ ቪድዮ ክንሪኣ ኢና። እዛ ትሪእዋ ዘለኹም፣ እዚ ትሪእዎ ዘለኹም ኣብ ስእሊ ኤርትራዊ ህፃን እዩ። ኣብ ገርጂ ማርያም ቤተ ክርስቲያን ዝበሃል ኣብ ኣዲስ ኣበባ ይርከብ ከም ዘሎ ወይ ከዓ ካብ ስድሩ ጠፊኡ ከም ዘሎ እትገልጽ ቪድዮ እያ። ንእሽተይ ንረኣያ እሞኒ፣ ምናልባት ነዚ ቆልዓ ዝፈልጥዎ ወይ ስድርኡ ትፈልጥዎ እንድሕር ሃሊኹም ከዓኒ ክትጽሕፉሉ ትኽእሉ ኢኹም ወይ ካብዚ ኮመንት እዚ ክትጽሕፍዎ ትኽእሉ ኢኹም እሞኒ፣ እቶም ዝሰደዱለይ ክርእይዋ ይኽእሉ እዮም። ስመይ ዳዊት ነጋሲ ኃይለ ይባላል። የመጣው ከኤርትራ ከተማ፣ በ8 ዓመቴ አያቴ ይዛኝ መጣችና ሰናፋ የሚባል ቦታ እየኖርን ነበር። ሽሙ ዳዊት ነጋሲ እዩ ዝብል ዘሎ። ምስ ዓባይኡ ናብ ኣዲስ ኣበባ ከም ዝኸደ፣ ኣብ ኣዲስ ኣበባ ሳንዳፋ ዝበሃል ገዛውቲ ይቕመጥ ከም ዝነበረ እዩ ዝገልጽ ዘሎ። እሷ ሞተችብኝና እናቴ ጋር ሰበት ሄድኩ። እዛ ስሄድ ደግሞ እሷ ከባሏ ጋር ሐዋሳ ሄዳለች ተባልኩ። ዓባይኡ ሞይታቶ እያ ምስለና። ኣደ እቲ ዘረባ ቅልጥፍ ቅልጥፍ ስለ ዝብል ዘሎ ይሰምዖን ዘለኹ፣ ግን ዓባይ ሞይታትኒ እያ። ድሕሪኡ ናብ ኣደይ ከይደ፣ ኣደይ ከዓ ኣብ ሐዋሳ ከይዳ ኣላ ተባሂለ እዩ ዝብል ዘሎ። እባካችሁ አግዙ። እኔ ደግሞ አባቴ ዘመዶች እንዳለ ያሉት ኤርትራ ነው። እነሱ እንዳገኛቸው ብትረዱኝ ደስ ይለኛል። ኤርትራ የት ነው ያሉት ስሙ? ኤርትራ ደግሞ ኣርባዕተ ኣስመራ የሚባል ቦታ ነው ያሉት። እስቲ ድጋሚ ንገራቸው። ስለዚ እቲ ምናልባት ገለገለ ክሓለፍኮ ክህሉ ክእል እዩ። ብሓፈሻ ግን ስድርኡ ወይ ከዓ እቲ ቀንዲ ዘለዎ ፋሚሊኡ ዘለዎ ከዓኒ ኣብ ኣርባዕተ ኣስመራ ምዃኑ እዩ ዝገልጽ ዘሎ። ኣብ ኣስመራ፣ ኣርባዕተ ኣስመራ ከም ዘለዎ እዩ ዝገልጽ ዘሎ። ኣርባዕተ ኣስመራ የሚባል ቦታ ነው። የአባት ስም ማን ነው? ነጋሲ ይባላል። ነጋሲማ? ነጋሲ ኃይለ ይባላል። ኣቦኡ ነጋሲ ኃይለ ይበሃል። ነጋሲ ኃይለ። ስልካቸውንም አታውቅም? አዎ። ቴሌፎኑን ኣይፈልጥን እዩ ናይ ስድርኡ። የማንም ስልክ የለም። የአያትህ ስም ማን ነበረ? የአያቴ ስም ሀረጉ ተወልደ ይባላል። ናይ ዓባይኡ ሓረጉ ተወልደ። ሀረጉ ተወልደ። ሀረጉ ተወልደ። የእናቴ ስም ደግሞ ሮዛ ንጉሴ ይባላል። ሮዛ ንጉሴ። አዎ። የእናትህ ስም? አዎ። ኣዲኡ ሮዛ ንጉሴ ትበሃል። ስለዚህ ባካችሁ ውድ ኤርትራውያኖች ተባበሩት። ቢያንስ እንኳን እዛ የምታውቁት ቦታውንም ነግሯቸዋል። እዛ የምታውቁት የአካባቢ ሰዎች ምናምን ካላችሁ ስልክን በመደዋወል ልጁን ከቤተሰቦቹ ብታገናኙት። ስለዚ ነዚ ቆልዓ እዚ ትፈልጥዎ እንድሕር ሃሊኹም፣ ስድርኡ፣ ቤተሰቡ ንኽረክብ ትሕግዝዎ ትኽእሉ እንድሕር ሃሊኹም፣ ወይ ካብዞም ዝጠቐሶም ስድራ ትፈልጡ ሰባት እንድሕር ሃሊኹም፣ ኣነ ፈልጦ እየ ብምባል ኣብ ኮመንት ቴሌፎንኩም እውን ጸሓፉ እሞ ናባኹም ክድውሉልኩም እዮም ማለት እዩ። አድራሻው ገርጂ ማርያም ጋር ነው። ገርጂ ማርያም ነው ያለው አሁን ተጠግቶ። ስለዚህ እዛ እሱን ማግኘት ትችላላችሁ። ኣድራሻ ሕጂ ዘለዎ ከዓኒ ኣብ ገርጂ ዝበሃል ገዛውቲ፣ ማርያም ቤተ ክርስቲያን ማለት እዩ። ኣብኡ ተጸጊዑ ከም ዘሎ እያ ትገልጽ ዘላ ማለት እዩ። ብኣካል ምናልባት ከይድና ክንረኽቦ ኢና ትብሉ እንድሕር ሃሊኹም ከዓኒ ኣብ ገርጂ ዝበሃል ገዛውቲ ማርያም ቤተ ክርስቲያን ኣብኡ ከም ዘሎ እያ ትገልጽ ዘላ። መጀመርያ ብሓንቲ ደስ ትብል ቪድዮ እስኪ ንጀምራ። ምሉእ ስምኩም፣ ኣበይ ተወሊድኩም? ጣላ። ኢኹም ተወሊድኩም? እወ። መዓስ? ጣላ ትበሃል እታ ዓዲ። ክንደይ ጌርኩም ኣለኹም ሕጂ ዕድመኹም? 101 ወርሕን 7 መዓልቲ። 101 ወርሕን 7 መዓልትን። ኣብዚ ብጣዕሚ ደስ ዘብል ነገር እዩ፣ ኣዝዩ ከዓ ዘገርም ነገር እዩ። እቲ ዕድመ መበል 100 ዓመቶም ይኽብሩ ምህላዎም ሓደ ደስ ዘብል ነገር እዩ። ናይ ዕድመ በዓል ጸጋ ምዃኖም ማለት እዩ። እቲ ካልኣይ ነገር ከዓ ትርእይዎ ዘለኹም ኣብዚ ሕጂ እዋን ብፍላይ ኣብ ሕብረተሰብና ኣቦታት መበል 70፣ 80፣ 90 ክኣትዉ ከለዉ ዳርጋ ዕድመኦም ብልክዕ እውን ኣይፈልጥዎን እዮም ማለት እዩ። እዞም ትርእይዎም ዘለኹም ኣቦ ግን ክሳብ መዓልቱ ከማነይ ነጉርና ኣለዉ። ስለዚ ብጣዕሚ ደስ ዘብል ነገር እዩ። ድፍን ኣቢልኩማ። ኣምላክ ዝሃበካ እንታይ ድብል? 1935 ወዲ ክንደይ ዓመት ነርኩም? ሬንታቺ እንኮ። ወዲ 12ን ፈረቓን። እታ ዝበልኩማ ዕድመስ ልክዕ ኮይና። እሰ። እንታይ ትሰርሑ ነርኩም ንስኹም ኣነ? ኣብ ዘመን ጣልያን? እወ። ጓሳ ጠልበጌ። ክንደይ ጌርኩም ኣብ ኣኽርያ? ኣብ ኣኽርያ? እወ። ሕጂስ ዳርጋ 70 ገይረ። 70? እወ። ኣመጋግባኹም ከመይ እዩ? ካብ ቀደም? ኣመጋግባይ ደኣ ካብ ቀደም። ድሮብ ክበልዕ፣ መስተ ብዙሕ ዘይሰቲ እምበሪ። እወ። መግቢ ደኣ ድሮብ ክፈቱ ተበልዕ። ዋላ ባኒ ከሎ ንቕድመይ ተጠሚኹ በልዕ። መስተ እያ ሽግር ማለት እዩ። መግቢ ዝተረኽበ ተተበሊዑ መስትያ ሽግር። ጉምድ ጉምድ። በቃ። መስተ ገለ የለን። ብዙሕ የለን። ብዙሕ ድዩ ወላ የለን ዘፈጽም? የለን፣ ብዙሕ ኣይቀርብን፣ ይበቅቕ። ይበቅቕ። ሰልዲ ንኸይወጽእ እዩ። ጥንቃቐ እዩ፣ ደስ ዝብል እዩ። ከይውጽእ። ብጀካ ኣፈይዳ ምብላዕ እያ። ኣሃ፣ ማንጃ። ማንጃ። ምብላዕ። እወ። ሰሪሕካ ምብላዕ እምበር ባእሲ የልቦ፣ ከርክባ የልቦ። ተባኢስኩም ኣይትፈልጡን? ኣይፈልጥን እየ። ተባኢሰ ትፈጥሪ? እወ። የለን። ሕርቃን ክትሓርቁ ዶ? ኣይሓርቕኒ። ወላ ዝሕርቕ ገጢሙ? እዋ። ኣይሓርቕኒ። ኣይ፣ ኮይኑካ ዲኻ ኣመልካ? ኮይኑካ እግዚኣብሔር መሓርካ። በቃ። እምበር ከርእየካ እየ፣ ገለ የለን። የለን፣ የለን። እዚኣ እያ እታ ቀንዲ ምስጢር። ሕጂ ብዛዕባ መግቢ ገለ እውን ክንርኢ ጸኒሕና እንዲና፣ ካብኡ ትዓቢ ግን እዚኣ እያ። ባእሲ የለ፣ ሕርቃን የለ እንድሕር ኮይኑ፣ ነዊሕ ዕድመ ክህልወካ ዘሎ ተኽእሎ ዓብዪ እዩ። ከምኡስ የለ። ንዘለኹም ነታ ብሽክለታ እናደፋእኩም እናደፋእኩም ሽጉርቲ ኮሚደረ በቃ። ኣራንሺን፣ እወ። ኣራንሺን፣ ወፍር፣ እዘን ኩለን ኣኽርያ፣ እዘን ኩለን ቢያ ኳትሮ፣ ቢያ ሰልዲሺ፣ ቢያ ኦቶ፣ ኣብዛ ኣኽርያ መሸጣ ነይራ። ትሪእዎ ዘለኹም ነዊሕ ዕድመ ዝሰርሕሉ እዩ እዚ። ብሳይክል ገይሮም ባናና፣ ኣራንሺ፣ ኮሚደረ፣ ሽጉርቲ ብሽክለታ ገይሮም ኣብ ገዛውቲ እዮም ዘዙርዎ። እወ። ካብቲ መርካቶ ኣምጺኹም ኣብ ዝሸጥዎ? ኣብ ዝሸጦ ተኾመተሪ። ዘለኹም ከምዚኣ ነዊሕ ዓመታት፣ ከባቢ 70 ዓመት ከምዚኣ ኢሎም እዮም ደቆም ኣዕብዮም፣ ንባዕሎም ከኣ ኣብዚ ዕድመ እዚ በጺሖም። ሕጂ ጽባሕ እውን ክትሰርሑ ኢኹም? እወ፣ ወፍር እንድያ መለዳ። ሚዛን ትርእይዎ ኣለኹም ዲኹም? ቅድሚ 70 ዓመት፣ ምናልባት ሙሉእ እቲ ኢንተርቪው ኣብ ሲኔማ ሰመረ ኬድኩም ክትርእይዎ ትኽእሉ ኢኹም። እዛ ሚዛን ኣብ ግዜ ጥልያን፣ ካብ ጥልያን ዝገዝእዋ እዮም። ከይወድቕ ከምዚኣ እያ ዝብል። ነታ ብሽክለታ። እወ። ክሳብ ሕጂ፣ ክሳብ 100 ዓመት በጺሖም፣ ክሳብዚ ሕጂ እዋን ከኣ ሰርሑ ኣለዉ። ደቆም ጊደፉ እንዳበልዎም፣ ክሳብዚ ሕጂ እዋን ሰርሑ ኣለዉ ማለት እዩ። ኣዝዩ ደስ ዝብል ነገር እዩ። ምስጢር እቲ ነዊሕ ዕድመ ምንባር ዝበሃል ወይ ብጥዕናኻ ምንባር ዝበሃል ግድን ጥዑም ብላዕ፣ ጥዑም ስተ፣ ጥዑም ደቅስ ማለት ጥራይ ኣይኮነን ማለት እዩ። ስለዚ ካብዞም ኣቦ ብዙሕ ትመሃር ኢኻ። ናብ ካልእ ሓደ ኣዝዩ ዘሐጉስ ነገር ምስ ንኸይድ ከኣኒ ኣማን ሓምድ ባድሻ፣ ወዲ ነገደ ማለት እዩ። ብሶፊያ እትብል ፊልሙ ብኣክቲንግ ከምኡውን ብዝተፈላለየ ነገር ኣብ ኢንተርናሽናል ናይ ፊልም ውድድራት ዕዉት ኮይኑ ኣሎ። ስለዚ ብዛዕባ እዚኣ ዝምልከት ንእሽተይ ካብ እሱ ዝገበሮ ቃለ መሕተት ንስማዕ። እቲ ንኡስ ዓቕመይ ኣብ ዓውዲ ምውሳእ ዝነጥፍ ስነ ጥበባዊ እየ። ካብቶም ስነ ጥበብ ክፍውሰና ንምህለል፣ ዱዓ ንገብር፣ ንጽሊ ዘለና ሓደ ካብኣቶም ተራ ሰብ እየ። ኣብዚ ዘለናዮ እዋን ክንደይ ዝኾና ስርሓት ኣፍሪኻ ኣለኻ? ካብ 1999፣ 2000 ኣቢሉ ክሳብ ሕጂ ዘለናዮ መቓን ማለት እዩ፣ ልዕሊ 50ታት ዝኾኑ ፊልምታት ኣፍርየ ኣለኹ። ኣብ መንጎ ኸኣ ናተይ ፊልምታት ኣብ ምፍራይ ዝርከብ ዘለኹ። ኣማን፣ ኣብዚ ቀረባ እዋን እስኻ ዝተዋሳእኻላ ፊልም ኣብ ኣህጉራዊ መድረኽ ዓወት ረኺባ ኣላ እሞ፣ በዚ ኣጋጣሚ እንኳዕ ሓጎሰካ። ብዛዕባ እዛ ተዓዊትካላ ዘለኻ ፊልም ኸኣ፣ ተወልደ ካብ ስቱድዮ ተወሳኺ ሕቶታት ክሓተካ ኣብ መስመር ኣሎ። ናብ ተወልደ ከሕልፈካ። ሰላም ኣማን፣ ከመይ ትውዕል? ደሓን ኢና፣ ጽቡቕ፣ ኣልሓምዱሊላህ። ኣብዛ ሎሚ ንዛረበላ ሶፊያ ትብል ፊልም፣ ብፍላይ ኣብ ኢጣልያ ኣብ ዝተኻየደ ኣህጉራዊ ፌስቲቫል ፊልም ብሉጽ ተዋሳኣይ ተባሂልካ ተዓዊትካ ኣለኻ። እስከ ብዛዕባ እዚ ዓወት ኣዕልለና ኣማን። እወ፣ ብጣዕሚ ዘሐጉስ ነገር እዩ። በዚ ኣጋጣሚ ተወልዲኖ ድንቂ ዝኾነ ነገር እዩ። እዛ ፊልም እዚኣ ሶፊያ ዘርእስታ ኮይና ማለት እዩ። ምስ ብዙሓት ዓለም ለኻውያን ሃገራት ተወዳዲራ፣ ልዕሊ 50 ሃገራት ዝተሳተፎ ጽምብል እዩ። ኤረና ኸኣ ምስዚኤን ዝበለጸት ዓወት ረኺባ ማለት እዩ። እዚ ኣብ ዓዲ ጥልያን ሮማ ኢንተርናሽናል ፊልም ኣዋርድ ዝብል ቤስት ፊቸር ፊልም ኤንድ ቤስት ኣክተር ዓወት ረኺባ። ኣብ ጀርመን መንሃይም ኣርት ቤስት ፊቸር ፊልም ተባሂላ ኣላ እታ ፊልም፣ ከምኡውን ብኣክተር እውን፣ ቤስት ኣክተር ኮይኑ እውን ወዲ ነገደ ተሸሊሙ ኣሎ ማለት እዩ። ኤንድ ፊልም ፌስቲቫል ቤስት ፊቸር ፊልም ተዓዊታ። ኣብ ሆሊውድ ኢንዲፐንደንት ፊልም ሜከርስ ኣዋርድ ኦነራብል ሜንሽን ብዝብል ዓወት ረኺባ። ኣብ ኢንዲፈስት ፊልም ፌስቲቫል ኣዋርድ ሪኮግኒሽን ረኺባ ኣላ። እስኪ ናትካ ኣብ ኣርባዕተ ካብዘን ክገልጸን ጸንሐ ኣብ ኣርባዕተ ዓበይቲ ናይ ዓለም ለኻዊ ፌስቲቫላት እያ ዓወት ረኺባ ዘላ እዛ ፊልም። እንታይ ነይሩ? ብኸመይ እያ ተሰሪሓ? እቲ ጠባይ ግደ እኮ ናይ ውፅኢት ናይ ኩሉ እዩ። ብሓፈሻ እቲ ቲም ብምሉኡ ክምስገን በዚ ኣጋጣሚ፣ ብዝያዳ ከዓ ኤፍሬም ካሕሳይ ወዲ ኳዳ ኣቕሪብዎ ዝነበረ እቲ መስርሕ ናይ ዳይሬክቲን ቀሊል ኣበርክቶ ኣይኮነን። እቲ ቀሪፅዎ ዘለዉ ፍሬማት ንባዕሉ እቲ ቅዲ ውህደት ናይቲ ስራሕ ኣዝዩ ፍሉይ ዘብሎ ኣድካሚ ከዓ ነይሩ እዩ። ዳይሬክተር ኤፍሬም ካሕሳይ ወዲ ኳዳ፣ ስለዚ ብፊልም ደረጃ እውን ተዓዋታይ ኤፍሬም ካሕሳይ ወዲ ኳዳ እዩ ማለት እዩ። ካብቲ ቅድሚ ሕጂ ዝሰርሖ ዝነበርኩ ቁሩብተይ ፍልይ ዝበለ እዩ። ናብ ሓውሲ ኢንኮሄረንት ካራክተር ዝበሃሉ እዞም ናብ ስሑብ ዝበለ ካራክተር፣ ስሑብ ዝበለ ካራክተር እዩ ማለት እዩ። እዋ። ናብ ጽላለ፣ ፈለማ ጽላለ፣ ካልኣይ ጽላለ፣ ብዙሕ ደረጃታት ኣለዎ። ገለ እንዳበልኩ ዝፈለክዎ ሲን ባይ ሲን ዝሰራሕክዎ ገለ ናይ ምውሳእ ዓቕሚ ገለ ዘርእየሉ ልዕሊ ሸውዓተ ዝኾኑ ጠባያት ትረኽበሉ ኢኻ። ከምዚ እናተዋጃበረ ኣእምሮኡን ልቡን ምትዕራቕ ኣብይዎ ከተዓርቕ ሕኽ ዝበለ ከምዚ እሙን ጽሉል ዶ ክንብሎ ንኽእል? እወ፣ እወ። ተቆጻጸሮ ጠባይ እዩ። ኣብ መንጎ ውጽኢትን ዘይውጽኢትን ኣብ ናይ ስነ ጥበባዊ ዕዮ እዚ ንሰርሖ ማለት እዩ ዘሎ እንኮ ፍልልይ ስነ ምግባር እዩ። ኣብ ውሽጢ ስነ ምግባር ናቱ ኩርናዕ ኣለዎ፣ ናቱ ትንታነ ኣለዎ፣ ናቱ ጽባቐ ኣለዎ፣ ናቱ ሕብሪ ኣለዎ። ዲስፕሊን ምህላው ድማ ዝበለጸ ዓወት ውጽኢት ክትረኽበሉ ክተምጽእ ኣይጽግምን እዩ። ስለዚ ካብ ፈለሙ እውን ገለ ዓወት ከም ተምጽእ ሲ ትጽቢታት ነይሩና እዩ። ኣብ ውሽጢ ዓዲ ዝፈሪ ናብ ደገ ውፂኻ ምስ ሃገርን ምስ ህዝብን ምልላይ ዓብይ ግደ እዩ፣ ዓብይ ኣበርክቶ እዩ። ስለዚ ሕጂ ምናልባት እስኻ ከም ብሉፅ ተዋሳኣይ ኮነ ቤስት ፊቸር እውን ፊልም ዝተባህለት እውን ንኤፍሬም ወዲ ኳዳ ነዚ ሽልማት ብኣካል ተረኺብኩም ክትቅበልዎ ዲኹም ኣማን? እወ፣ እዚ ሽልማት ኣብ ጀርመን ኢንቪቴሽን ተፈቒዱ ኣሎ፣ ተኽእሎ ኣሎ። እወ። ስለዚ ከም ሰምዖ ዝጸናሕኩም ኣዝዩ ዘሕጉስ ነገር እዩ። ብዓብዩ ወዲ ነገደ ጥራይ ዘይኮነ እውን ኤፍሬም ወዲ ኳዳ እውን ነዛ ፊልም እዚኣ ዝሰርሓ ዳይሬክተር ከምኡ እውን ደራሳይ እውን መስለኒ ንሱ እዩ። ስለዚ ብሓፈሻ ኤፍሬም ወዲ ኳዳ እውን ተዓዋታይ እዩ ማለት እዩ። ክልቲኦም ተዓወቲ እዮም። ከምዚ ክትርእይዎ ዝጸናሕኩም ካብ ኣርባዕተ ፌስቲቫላት፣ ዓበይቲ ፌስቲቫላት ናይ ጥልያን ነይሩ፣ ከምኡ ናይ ጀርመን ሆሊውድ እውን ነይሩ ብል ነይሩ፣ ናይ ኣሜሪካ ኣብ ዝተፈላለዩ ኣርባዕተ ዓበይቲ ፌስቲቫላት ናይ ፊልም ተዓወትቲ ኮይኖም ኣለዎ ማለት እዩ። ስለዚ እንቋዕ ሓጎሰኩም ክንብሎም ንደሊ ማለት እዩ። ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓደ ሽሕ ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ።